ኣብ ጸጥታን ምርግጋእን ቀይሕ ባሕሪ መተካእታ ናይቲ ነቲ ባሕሪ ዝዳወባ ሃገራት ክኸውን ዝኽእል ሓይሊ የለን ክብል ፕሬዚደንት ኢሳያስ ከም ዝተዛረበ ብወገን ኤርትራ ዝወፀ ዜና ሓቢሩ። ኣብቲ ብወገን ኤርትራ ወፂኡ ዘሎ ዜና ኢሳያስ ናብ ግብፂ ምብጻሕ ኣብ ዝገበረሉ ግዜ ምስ መራሒ ግብፂ ዓብዱልፈታሕ ኣልሲሲ ዝተዘራረቡ ኣመልኪቱ ኣብ ዝሃቦ ግብረ መልሲ ክልተኣዊ ዝምድና ብዘለዎ ዞባዊ ዕምቆት ኣገዳሲ እዩ ድሕሪ ምባል ምትሕግጋዝ ክልቲአን ሃገራት ግን ኣብ ክልተኣዊ መዳይ ተሓፂሩ ዝተርፍ ከም ዘይኮነ ኩነታት እቲ ዞባን እቲ ከባብን ኣልዒሎም ከም ዘተዩ ብዛዕባ ንህዝብታት ኣፍሪቃን ዞባናን ዘሸግር ጉዳያት ኣልዒሎም እውን ከም ዝተዛረቡ ገሊጹ። ሓበራዊ ስትራቴጂካዊ መረዳእታ ኸዓ ካብታ ኼላ ህመሻ ዕንወት ምትእታውን ዘይርግኡነትን ውግኣትን ብኸመይ ትወፅእን ንምፍትሑ ዘኽእል ምቹእ ሃዋህው ኣብ ምፍጣርን ብኸመይ ትዋሳእን ምዃኑ እውን ሓቢሩ ኣሎ። ኣብቲ ቃለ መሕትት ንሽግር ሱዳን ዝዓበየ ብድሆ ናይ ዞባና እዩ ኢሉ ክገልጾ እንከሎ፣ ይኹን እምበር ምስ ኩሉ ዕብየት ብድሆታቱ ሱዳናውያን ብዘይ ናይ ደገ ምትእታው ሽግሮም ንምፍታሕ ክኽእሉ ምእንቲ ኣበርክቶና ንምሕያል ብጽንዓት ክንቅጽል ኢና ኢሉ። ንሱ ኣብ ኩናት ሱዳን ንናይ ደገ ምትእታው ምኽንያት ዝፈጥር ዘሎ ዜናዊ ምድንጋራትን ምትምያን ኩነታትን እዩ። ንኣብነት ጎረባብቲ ሃገራት ዝኾነ ሃገራት ዝሓቁፍ ተበግሶ ግብፂ ዕላምኡ ንጉዳይ ሱዳን ኣብተን ዝምልከተን ጎረባብቲ ሃገራት ብምሕጻር ፍታሕ ንምምጻእ እዩ ነይሩ። ብርግጽ ከኣ ብዛዕባ እዚ ጉዳይ ናይ ቀረባ ኣፍልጦን ናይ መፍትሒ ዓቕምን ነይርዎን፣ እንተኾነ ግን ዕንቅፋት ኣጋጢምዎ ኢሉ። ምስዚ ናይ ኩሉ ዕንቅፋታት ግን ከም ጎረባብቲ ሃገራት ፍታሕ ብሱዳናውያን ንምምጻእ ጻዕርታትና ክንቅጽሎ ኢና ድሕሪ ምባል፣ ነዚ ዝገብርሉ ዘለዉ ምኽንያት ድማ ኣብ መንጎ ሱዳንን ህዝብታት እቲ ዞባን ስትራቴጂካዊ ረብሓ ስለ ዘሎ ምዃኑ ክገልጽ እንከሎ፣ ኩሎም መንግስታት እቲ ዞባ ከኣ ንህዝቢ ሱዳን ንምሕጋዝን ሽግሩ ንምፍታሕን ክሰርሑ ግቡኦም እዩ ኢሉ። ኣብ ጉዳይ ቀይሕ ባሕርን ጸጥታኡን ርግኣቱን ብዝምልከት ምስ ግብፂ ዝተገብረ ዝርርብ ኣመልኪቱ ድማ ናይ ወጻኢ ምትእታው ንጹህ ከም ዝኾነን ነፍሲ ወከፍ ሃገር ኣብ ቀይሕ ባሕሪ ዝርከብ ንውሓት ገማግም ባሕራን መሬታን ህላወኣን ንምሕላው ድማ ባዕላዊ ዓቕማ ክህልዋ ኣለዎ ኢሉ። ምናልባት እዘን ሃገራት እዚኣተን ጸጥታ ብብቕዓት ንምውሓስ ተወሳኺ ዓቕምታትን ጸጋታትን የድልየን ይኸውን። እንተኾነ ግን ኣብ ቀይሕ ባሕሪ ንውሽጣዊ ዓቕሚ ናይ ነፍሲ ወከፍ ሃገር መተካእታ ክኸውን ዝኽእል ሓይሊ የለን። ወላ እውን ኣብዝን ኣብትን ፍልልያት እንተሎ እዚ ዕማም እዚ ናይ ኩለና መሰረታዊ ጠለብ ክኸውን እትስፎ ነፍሲ ወከፍ ሃገርን ህዝብን ከም ልኡላዊ ብውሽጣዊ ዓቕሙ ገማግሙ ንምሕላው ኣብዚ መሰረታዊ ሓሳብ እዚ ክምርኮስ ኣለዎ ኢሉ። ንሱ ኣብቲ ቃለ መሕትት ደጋጊሙ ካብ ቀይሕ ባሕሪ ወጻኢ ዝኾነ ሃገራት ኣብቲ ባሕሪ ምትእታው ክገብራ ንጹግ እዩ ክብል እንከሎ፣ ምኽንያት ናይዚ ኸዓ ነተን ኣብቲ ባሕሪ ዘለዋ ሃገራት ብዙሕ ሕልኽላኻትን ብድሆታትን ስለ ዘስዕበለን እዩ። ስለዚ ኸዓ ኣህጉራዊ ሕጋዊ ክሊ ክህሉ ኣለዎ ኢሉ። ምስ ግብፂ ኸዓ ኣብ ጉዳይ ቀይሕ ባሕሪ ኣብ ክሊ እዚ መረዳእታ እዚ ከም ዝተረዳድኡ ንኹለን ሃገራት ገማግም ቀይሕ ባሕሪ ዝሓቁፍ ሃዋህው ንምፍጣር ግድን ኣበርክቶ ክግበር ከም ዘለዎን ከም ዝተዘራረቡ ክገልጽ እንከሎ፣ ኤርትራን ግብፅን ጥራይ ዘይኮና ኩለን ሃገራት ናይቲ ዞባ ይሳቐያ እየን ዘለዋ። እዚ ሓሳብ እዚ ክውንነታዊ ስለ ዝኾነ ምትሕልላኽን ናይ ወጻኢ ምትእታውን ዘድልዮ ኣይኮነን። ስለዚ ኣህጉራዊ ማያዊ መስመር ንምውሓስ ነዚ ጉዳይ እዚ ከም ዝተማልአ እማመ ኣብ ዝኾነ ክልተኣውን ልዕሊኡን ኣጋጣሚታት ክነቕርቦ ኣለና። ቀይሕ ባሕሪ ኸዓ ንኹለን ሃገራትን ህዝብታትን ዓለም ዘገልግል ዓለም ለኻዊ ባሕሪ ክኸውን ኣለዎ ኢሉ። እዚ ከምዚ ኢሉ እንከሎ ድማ ነቲ ብወገን ኢትዮጵያ ዝመጽእ ዘሎ ናይ ባሕሪ ሕቶታት ከምኡ ድማ ብጀነራል ባጫ ደበለ ኣብ ዝሓለፈ ቀረባ እዋን ንባሕሪ ኤርትራ ብዝምልከት ዝተዘርግሐ ጽሑፍ ኣመልኪቱ ብወገን ኤርትራ ግብረ መልሲ ተዋሂቡ ኣሎ። ኣብቲ ብወገን ኤርትራ ተዋሂቡ ዘሎ ግብረ መልሲ ሰልፊ ብልጽግና ኣብ ዝሓለፈ ክልተ ዓመታት ብዛዕባ ቀይሕ ባሕሪ ዝገብሮ ዝነበረ ዘመተ ከምኡ ድማ ኩናት ንምውላዕ ዝገብሮ ዝነበረ ምህንዳድ ተቐባልነት ምስ ሰኣነ ንኤርትራ ኣብቲ ዞባ ከም ዘራግድ ጌርካ ዘቕርብ ናብ ናይ ነፍሰ ምክልኻል ትረኻ ኣትዩ ኣሎ ብምባል ግብረ መልሲ ሂባ። ነቲ ባጫ ደበለ ዝዘርግሖ ጽሑፍ ድማ ኤርትራ ናይ ሰልፊ ብልጽግና ፕሮፓጋንዳ ኢላ ክትገልጾ እንከላ ነቲ ካብ ሓቂ ዝረሓቐ ንኢትዮጵያ ኣፍ ደገ ባሕሪ ከም ዝነበራ ጌርካ ዝገልጽ ትረኻታት ዝደግም እዩ እውን ኢላቶላ። ኣብቲ ጽሑፍ ኤርትራ ብ1940ታት ናጽነት ይግባኣ ከም ዝነበረ ብሰንኪ ናይ ኣሜሪካ ናይ ዝሑል ኩናት ቀመራ ግን ኤርትራ ናጽነታ ከም ዝተኸልአትን ምስ ኢትዮጵያ ከም ዝተቆረነት ድሕሪ ናይ 30 ዓመታት ቃልሲ ግን ኤርትራ ናጻ ከም ዝኾነት ብምግላጽ ኢትዮጵያ ምስ ኣፍ ደገ ባሕሪ ዝተራኸበት ንኤርትራ ብግዴታ ካብ 1952 ክሳብ 91 ብፌደሬሽን ምስ ቆረነት ጥራይ እዩ። ኣፍደገ ባሕሪ ዝነበራ እሞ ከም ዝሰኣነቶ ጌርካ ዝቐረበ ጽሑፍ ድማ ካብ ሓቂ ዝረሓቐን ፕሮፓጋንዳን እዩ። ንዓለም ለኻዊ ሕግታት፣ ንናይ ውድብ ሕቡራት ሃገራት ቻርተር ከምኡ ድማ ንናይ ሕብረት ኣፍሪቃ ቻርተር ዝጥሕስ እዩ ክትብል እውን ገሊጻቶ እያ ትርከብ። ኤርትራ ብተወሳኺ ንኢትዮጵያ ውሽጣዊ ርጉእነት ዘይብላ ኣብ ረድኤት ዝተመርኮሰት ሃገር እያ ኢላ ክትገልጻ እንከላ፣ ንኤርትራ ድማ ብዛዕባ ምሕደራን ዕቤትን ኣስተምህሮ ክትህብ ዓቕሚ የብላን ክትብል እውን ገሊጻ ኣላ። ኤርትራ ብተወሳኺ ነቲ ብወገን ኢትዮጵያ ዝቐርብ ዘሎ ኤርትራ ኣብ ጉዳይ ኢትዮጵያ ምትእትታው ጌራ ዝብል ክሲ ድሕሪ ምንጻግ፣ በንጻሩ ሕጂ ዘሎ መሪሕነት ኢትዮጵያ ዝርከቦ ተኸታተልቲ መሪሕነት ኢትዮጵያ ብደገፍ ወጻኢ ሓይልታት ከምኡ ድማ ብልኡኻቶም ኣብቲ ዞባ ምትእትታው ክገብሩ ከም ዝጸንሑ እያ ከሲሳ ዘላ። ኤርትራ ኣብዚ ጽሑፋ ኣብ መወዳእታ መስፋሕፋሒ ዝኾነ ኣጀንዳ ከም ዘይትቕበሎን ኣብቲ ዞባ ርጉእነት ክህሉ፣ ምትሕብባር ክህሉ፣ ሓድሕዳዊ ምክብባር መሰረት ዝገበረ ንልኡላውነትን ግዝኣታዊ ሓድነትን ዓለም ለኻዊ ሕግታትን ዘኽብር ምትሕግጋዝ ክህሉ ከም እትጽዕር እያ ገሊጻ ዘላ። ከም ዝፍለጥ ኣብዚ ዝሓለፈ ቀረባ መዓልታት ናይ ቅድም ኣባል ላዕለዋይ መሪሕነት ሰራዊት ኢትዮጵያ ዝነበረ፣ ኣብዚ እዋን ድማ ኣብ ኤምባሲ ኬንያ ዘሎ ጀነራል ባጫ ደበለ ንኢትዮጵያ ባሕሪ ከም ዝነበራን ብሰንኪ ኤርትራ ድማ ባሕሪ ከም ዝሰኣነትን ዘስምዕ ጽሑፍ ዘርጊሑ ነይሩ እዩ። ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ደቡብ ኣፍሪቃ ካብ ጉጅለ 20 ክትወጽእ ኣለዋ ዝብል እምነት ከም ዘለዎ ገሊጹ። ትራምፕ ነዚ ዝገለጸ ደቡብ ኣፍሪቃ ዋዕላ ጉጅለ 20 ከተአንግድ ኣብ እትዳለወሉ ዘላ እዋን እዩ። ነዚ ኣመልኪቱ ወሃቢ ቃል መንግስቲ ደቡብ ኣፍሪቃ ቪንሰንት ኣብ ዝሃቦ መግለጺ፣ ሃገሩ ዋዕላ ጉጅለ 20 ብዓወት ከተአንግድ ምዃና ሓቢሩ ኣሎ። ዓበይቲ ቆጠባታት ዓለም ኣብ መወዳእታ እዚ ወርሒ ኣብ ከተማ ጆሃንስበርግ ደቡብ ኣፍሪቃ ክራኸባ እየን። ደቡብ ኣፍሪቃ ኣብ ልዕሊ ጸዓዱ ኣድልዎ ትገብር ኣላ ኢሉ ብተደጋጋሚ ዝኸስስ ዶናልድ ትራምፕ ኣብቲ ዋዕላ ከም ዘይሳተፍ፣ ኣብ ክንድኡ ምክትል ፕሬዚደንት ጄዲ ቫንስ ክሰድድ ምዃኑ እዩ ኣፍሊጡ ዘሎ። ደቡብ ኣፍሪቃ ነዚ ዋዕላ ድሕሪ ምእንጋዳ ኣብ ዝመጽእ እቲ ዋዕላ ኣብ ኣሜሪካ እዩ ክእንገድ። ዶናልድ ትራምፕ ብዛዕባ ደቡብ ኣፍሪቃ ኣመልኪቱ ኣብ ዝሃቦ መግለጺ፣ ደቡብ ኣፍሪቃ ኣባል ናይቲ ጉጅለ ክትከውን የብላን፣ ኣብታ ሃገር ዘስካሕክሕ ነገር ይፍጸም ኣሎ፣ ሃገረይ ወኪለ ኣብኡ ኣይክህሉን እየ ኢሉ። መንግስቲ ደቡብ ኣፍሪቃ ከኣ ንርእይቶ ዶናልድ ትራምፕ ብግልጺ መልሲ ኣይሃበሉን ኣሎ። ኣብ ዝሓለፈ ሰሙን ደቡብ ኣፍሪቃ፣ ኣሜሪካ ካብ ጸዓዱ ደቡብ ኣፍሪቃውያን ንዝቐርብ ሕቶ ዕቑባ ቀዳምነት ክትህቦ ምዃና ዝወሰደቶ ውሳነ ተቓዊማ ነይራ እያ። ብተወሳኺ፣ እቲ ኣሜሪካ ኣብ ልዕሊ ጸዓዱ ደቡብ ኣፍሪቃውያን ምጽናት ዓሌት የጋጥም ኣሎ ኢላ እትገልጾ መግለጺ ብሰፊሑ ከም እትነጽጎን ተኣማንነት ዘለዎ መርትዖ ከም ዘይብሉን እያ እትገልጽ። ጸብጻባት ገበን ደቡብ ኣፍሪቃ፣ ጸዓዱ ካብ ካልኦት ደቡብ ኣፍሪቃውያን ብዝተፈለየ መንገዲ ዕላማ ከም ዝኾኑ ከም ዘየርኢ እዩ ዝግለጽ። ፕሬዚደንት ደቡብ ኣፍሪቃ ሲሪል ራማፎሳ፣ መንግስቲ ደቡብ ኣፍሪቃ ኣብ ፍሉይ ኩነታት ብዘይ ካሕሳ መሬት ክምንጥል ዘፍቅድ ሕጊ ኣጽዲቑ እዩ። ነዚ ስዒቡ ዶናልድ ትራምፕ ኣብ መጀመርታ 2025 ነቶም ብብዝሒ መበቆል ሆላንዳውያንን ፈረንሳን ዘለዎም ጸዓዱ ደቡብ ኣፍሪቃውያን ዕቑባ ክህቦም ምዃኑ ከፍልጥ እንከሎ፣ ከባቢ 49 ደቡብ ኣፍሪቃውያን ድማ ድሮ ዕቑባ ሓቲቶም ናብ ኣሜሪካ መጺኦም እዮም። ድሕሪ ፋይናንሳዊ ቅልውላው 1999 ዝተመስረተ ጉጅለ 20 ኣብ 2008 ንፈለማ እዋን ዋዕላ ከም ዘካየደ ይፍለጥ። መራሕቲ ጉጅለ 20 ኣባላት ሃገራት ዓመታዊ ዋዕላ የካየዱ እዮም። ወከልቲ ሕብረት ኤውሮጳን ሕብረት ኣፍሪቃን እውን ኣብቲ ዋዕላ ይሳተፉ እዮም። ኣብ ዓለም ለኻዊ ቆጠባዊ ቅልውላውን ሃገራት ዘጋጥመን ብድሆታትን እዮም ድማ ዝዝትዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።